በብከባቢኡ ዘካይዶ ዘሎ ምስራሕ ዛላታትን ከትርታትን ኣብ ምዕቃብ ማይን ሓመድን ልዑል ተራ እዩ ዘለዎ። ኣብ ምኽዕባት እቶታውነት ዘለዎ ኣበርክቶ እውን ብቐሊል ዝግመት ኣይኮነን። ነበርቲ ምምሕዳር ከባቢ እምባትካላ ዘሰላስልዎ ዘለዉ ማእቶታዊ ንጥፈታት ድማ ናይዚ ኣብነት እዩ። ብዛዕባ እዚ ዓብደላ ኣማን ንዘዳለዎ ጸብጻብ ኣብ ሳራ ተወልደ ከተቕርቦ እያ። ነበርቲ ምምሕዳር ከባቢ እምባትካላ ንኡስ ዞባ ጊንዳዕ ዘሰላስልዎ ዘለዉ ማእቶታዊ ንጥፈታት ብዝሓየለን ዝተወደበን መልክዑ ክቕጽልዎ ምዃኖም ንኤሪና ኣብ ዝሃብዎ ሓበሬታ ኣረጋጊጾም። ንሳቶም ኣብ ሓበሬታኦም፣ ከም መቐጸልታ ናይቲ ብህዝብን ህዝባዊ ሰራዊትን ክካየድ ዝጸንሐ ማእቶታዊ ንጥፈታት፣ ኣብዚ እዋን እዚ ብውሑጅ ዝተበላሸወ መንገዲ ኣብ ምጽጋን፣ መሬት ካብ ፍግረ መሬት ንምክልኻል ብጋብዮን መከላኸሊ ኣብ ምስራሕን ካልእ ንጥፈታትን ኣብ ምክያድ ከም ዝርከቡ፣ ውጽኢቱ ድማ ኣድማዒ ኮይኑ ከም ዝረኸብዎ ገሊጾም። ኣቶ ተኪኤ ግርማጽዮን፣ ኣቶ መሓመድ እድሪስ ማሕሙድን ወይዘሮ ምሕረት ገብረሃንስን፣ ህዝብን ህዝባዊ ሰራዊትን ሰሙናዊ እናወፈሩ ኣብ ምዕቃብ ማይን ሓመድን፣ ምስራሕ ዛላታትን ከትርታትን ካልእን ብምንጣፍ ዘካይድዎ ዘለዉ ዕማም ንረብሖኦም ምዃኑ ብምግንዛብ ብተወፋይነት ከም ዝዛዝምዎ ኣብሪሆም። ቅድሚ ሕጂ እውን ኣብ ዝተፈላለየ እዋናት ብሬትን ከትርታትን ብምግባር ይካየድ ነይሩ። ሕጂ እውን ብቐጻሊ ብኣድማዒ ዝኾነ ኣሰራርሓ ሰንበት ሰንበት ብማእቶት ብህዝብን ሰራዊትን ይስራሕ ኣሎ። ውጽኢቱ ናይ ብሓቂ ቅድሚ ሕጂ ብዝተደጋጋሚ ብርቱዕ ውሕጃት ወሪዱ ውሕስነት ክገብር ገይሩ ኣሎ። ብሕጂ እውን ብቐጻሊ ብኸምሳት ከነካይዶ ኢና። እታ ማይ ልዕሊ ኩሉ ህዝቢ ክጥቀመሉ ዝኽእል ህይወት ሰብ ስለ ዝኾነ፣ ህዝቢ ኸኣ ብድልየትን ብተገዳስነትን ብቐጻሊ ሰንበት ሰንበት ብማእቶት ብህዝብን ሰራዊትን ይስራሕ ኣሎ። ዓድና ከይህሰ፣ ብፍግረ መሬት ከይፈርስ፣ መንደቕ መገድታት እንዳዐረና፣ እንደገና እውን እቲ ናይ ጽርግያ መገዲ ከይወርደና፣ ውሕጅ ከይወርደና ንዓጹ ኣለና፣ መገድታት ንዓጹ። እዚ እውን ማይና ከይትበላሾ፣ ውሕጅ ፍግረ መሬት ከይትፈርስ ንኹዕታ ነብለን ኣለና፣ ንኣልየላ ኣለና። ውሕጅ ብጸግዒ ከም ንኸይድ ነከብል ኣለና። እዚ ማይ እዚ ቅድሚ ሕጂ እውን ክንደይ ግዜ ተመላሊስና ሰሪሕናዮ ኢና። እንደገና ሕጂ ከዓኒ ስለ ዘድለየ መጺና ንሰርሖ ኣለና። ኣመሓዳሪ ምምሕዳር ከባቢ እምባትካላ ኣቶ እድሪስ ዓሊ ደርማስ ብግዲኡ፣ ህዝቢ ምስ ኣባላት ህዝባዊ ሰራዊት ብምትሕብባር ሰሙናዊ እናወፈረ ኣብ ምጽጋን ጽርግያታት፣ ምስራሕ ዛላታትን ከትርታትን፣ ከምኡውን ምግራብ ዝኣመሰሉ ንጥፈታት የካይድ ከም ዘሎ ብምምልካት፣ ኣብ ማእከል ሩባ ዘሎ ምንጪ ማይ ካብ ምድፋን ንምክልኻል ይነጥፉ ከም ዘለዉ ገሊጹ። ሓደ ምዕራይ መገድታት ክኸውን ከሎ፣ ዝተበላሸወ መገድታት ኣዐሪኻ፣ ህዝቢ ደሓን ማሕበራዊ ኣገልግሎት ከም ዝረክብ ምግባር እዩ። ኣብቲ ካልኣይ ደረጃ ከዓኒ፣ እዚ ንልዕሊ 3 ኪሎ ሜትር መጺና ሎሚ ንሰርሖ ዘለና፣ ቀጻሊ ሰንበት ሰንበት ንሰርሖ ማለት እዩ። ነዚ ምንጪ ማይና ኣብ ማእከል ሩባ ብምዃና፣ ንዓ ንምውሓስ ከዓኒ ዝያዳ ብውሕጅ ከይትውሰድ፣ ንዓ ብጋብዮታት ጌርካ ነዲእካ ድልዱል መከላኸሊ ምህናጽ እዩ። ነዚ ጌርካ ከኣ ውሕስነት ማይና ንቐጻሊ ንምርግጋጽ ከኣ ሎሚ ከኣ በዚ ንሰርሕ ኣለና። ኣብ ተሳታፍነት ህዝቢ እንድሕር መጺኻ ከዓኒ፣ ብዓቢኡ ንክልቲኡ ጾታታት ዘሳትፍ ኮይኑ፣ ዳርጋ ማዕረ ማዕረ ስርሓሉ ኣሎ ክንብል ንኽእል። ዝያዳ በዚ ናይ ሎሚ ከዓኒ ብህዝባዊ ሰራዊትን ብህዝብን ዝተወደበ ስራሕ ኮይኑ፣ እቲ ናይ ቅድሚ ሕጂ ንሰርሖ ነበርና ዘሐይልን ዘጎልብትን ኮይኑ ከዓ ረኺብናዮ ኣለና ማለት እዩ። ዋላ እቲ ሓይልታት ማእቶት ዝበሃል እውን ብጋንታታት ተጠርኒፉ ህዝቢ ኣብ ዘዘድምዓሉ ኩነታት ስራሕ ከዓ እሰርሕ፣ ብፅቡቅ ከዓ እሰላሰል ኣሎ ክንብል።